እወ፣ ንዕነግረኪ። እንታይ ነገር፣ ጓል ኣንስተይቲ ፅሬት ክትህልዋ ኣለዋ፣ ዋላ ወዲ ተባዕታይ ኣይኮን፣ ጓልሲ ዋላ ወዲ ተባዕታይ ማለት እዩ። እቲ ምውጃብ ገለ መለ ደይኮን፣ ኣብ ገዛ ስጋብ ዘለና፣ ኣብ ስራሕ ስጋብ ዘለና ወጂብና ኢና ክንሰርሕ። ናይ ስራሕ ዩኒፎርምና ጌርና ድዩ፣ ዋላ ብዘይ ክዳን ክስታይ ጌርናስ፣ ቆልዓ ዲኺ ክትሕዚ ክትውዕሊ፣ ስራሕ ገዛ ዲኺ ክትሰርሒ፣ ገለ ግድን ኢኺ ክትረስሒ፣ ከይረሳሕኪ ትውዕሊ ኢኺ። ካብኡ ግን እታ ቀንዲ ዝበልክያ ግን ብድሕሪኡ ምስ ወዳእኪ ግን ክትፀሪ ኣለኪ ነብስኺ። ረዲክና፣ ሻወርኪ ጌርኪ ዲኺ፣ ዲዮድራንትኺ ጌርኪ ዲኺ፣ ብጃማኺ ጌርኪ ዲኺ ክትድቅሲ፣ እዚ እቲ ንቡር እዩ። ካብኡ ሓለፈ ግን ገለገለ ደቂ ተባዕትዮ ከም ዝበልክዮ፣ ኩሉ ግዜ እታ ጓል ኣንስተይትስ በቃ ፅሪሪ ኢላ፣ እስኺ፣ እንታ ሽሙ ድያ ስራሕ የብላን ድዩ ገዛ ፀራርያ ኩሉ ግዜ ክትፀንሖ ኣይትኽእልን እያ። ስራሕ ገዛ ኣለዋ እታ ጓል ኣንስተይቲ፣ ተረዲእኪ? ብጃማ፣ እቲ ሪያሊቲ ላይፍስ ንሱ እዩ። ምስ ብጃማ ክሰሪሓ፣ ማይ ክነጥባ እዩ፣ ፀብሒ ክነጥባ እዩ፣ ገለ ክነጥባ እዩ። ኣብ ስራሕ ኢኺ ዘለኺ። ሰብ ሚኒዋለ እንዳሰርሐ እንከሎ ዘናኒጡ ዶ ዝሰርሕ እዩ? ሲሚንቶ ፅየቕ፣ ሑፃ ፅየቕ፣ ገለ ፅየቕ፣ ብድሕሪኡ ግን ተሓፃፂቡ ክዳኑ ቀያይሩ ንገዝኡ ይኸይድ ማለት እዩ። ከምኣ ማለት እኮ እያ። ናትና ኮኒ ሰብ ዘይፈልጣ ሚኒዋለ ስራሕ እኳ ናይ ገዛ። ናይ ደቂ ኣንስትዮ ኮኒ በቃ ናይ ወዲ ተባዕታይ ከማን ሓሽ ኣፀቢቑ እንድሕር ካብኡ ናብኡ እንድሕር ርኢናዮ፣ ደገ ስራሕ ዶ ትሕሸኪ ዋላ ውሽጢ ተባሃልኪ መብሪቆ ደገ መረፅኪ ነርኪ። ኣብ ገዛ እኮ ናንስቶፕ እኳ እዩ በቃ ድርዳእርኪ ዘይብልኪ ሰብ እኳ ሙሉእ መዓልቲ እኳ ቢዚ ትውዕሊ። እንድሕር ናይ ገዛ ሰራሕተኛ ኮንኩ ማለት እዩ። ኣብ ገዛ እንድሕር ተኣሊላ ሰራሕተኛ ደይኮንኩስ ነብስኺ ትኣሊ እንተለኺ ኣብ ገዛ ማለት እዩ። ትሰርሒ እንተለኺ ንደቅኺ ድዩ ንሰብኣይኪ ድዩ ንገለ። ደገ እንተኾንኪ ግን ኩሉ ግዜ ፅሪቲ ኢኺ። ክዳንኪ ተሓፃፂብኪ ገለመለ ጌርኪ ጌትኪ ኬትኪ ዋላ ሬስቶራንት ትሰርሒ እንድሕር ኣለኺ ኮንኪ እታ ናይ ዩኒፎርም ተኸዲንክያ ካብኡ ከዓ ድርብያ ኣቢልካ ንዓኣ ንገዛኺ ክትምለሲ ፀሪኺ። ናይ ገዛ ግን ሰብ ደይፈልጦ ሚኒዋለ ገዛ ስራሕ ማለት እዩ። ተረዲእኪ መብሪቆ? ምውጃብ ዘይኮነ ሕጂ እዚ እንታይ መሲልኪ? እቲ ገዛ ባዕሉ የወጅበኪ እዩ። ብድሕሪኡ ዘሎ ፅሬት ግን ግዴታ እዩ ክትፀሪ ኣለኪ። ካብኡ እኒው ተደይ ፀርያ ኮይነን ባዕለን ረሳሓት ኮይነን ማይ ኣይፈትዋን እየን ማለት እዩ። ሳእታ ሽግር። ግርም፣ ስምዒ ሕጂ፣ ስምዒ ሕጂ፣ ፅቡቅ ሕራይ። እንታይ ይብለኩ ኣለኹ? ኣይሓስክንን። ኤግዛምፕል ቆልዑት ዘለወን ከም ዝበልክዮ ስራሕ ገዛ መቸም ልዕሊ እቲ ሰብኣይ ከም ዝሰርሕ ትፈልጢ ኢኺ ጓል ኣንስተይቲ፣ ሓቀይ? ከማንሲ፣ ናይ ስራሕ ቅድሚኡ ዘሎ ሰዓታት ኣሎ፣ ሓቀይ? ተሓፂበ ኣነ ሕጂ ንዕ ክነግረክ በዛ ነብሰይ ክነግረክን ሰብኣይ ኢለ ክፀሪ የብለይን። ክጅመር ፅሬት ናፅነት ኢለ ክፀሪ ኣለኒ። ሰብኣይ ተደይብለይ እሱ ቀዳማይ እንድዩ ናፂ፣ እሱ ቀዳማይ መዳርግቲ የብሉን። ዋ፣ ሰብኣይ ካብ ከዓ ይደሊ ፅሬት። ዋ፣ ንዒ ክነግረኪ ዓይነት ኣደራራ። ዝደሊ እንድሕር ኮይኑ ምብራቕ፣ ሰብኣይኪ ዝደሊ እንድሕር ኮይኑ ነብስኺ ቀዳምነት ክትህብያ ኣለኪ። እቲ ዘለኪ ልምዲ እኳ እዩ ክለምዶ ሰብኣይኪ። ረሳሕ ተፈሊጥኪ ብረሳሕ እዩ ዝኸይድ። መብዛሕትኦም እንተሪኢኽዮም ኮይንኪ ሰብኣይ ፅሪቲ ሰበይቲ እዩ ዝደሊ። ጨና ጨና እንዳጨነወቶ ረኣየን ኣብ ሓዳር ኣብ ዕርክነት። ኣይትኹለፍኒ፣ ኣይትኹለፍኒ፣ ርእሲ ከብትነኪ፣ ኣይትኹለፍኒ፣ ሕጂ ከይትኸልፍኒ። ሓንሳብ ስምዒ። ዋ፣ ኣርኪባተን እምበር ንተንከልየን። ኣይኮነን እኮ ሰብ ንባዕሉ ክፀሪ ኣለዎ፣ ንሰብ ኢሉ ኣይኮነን። ስምዒ እሞ ሕዚ ንማ እሺ ሕራይ ፅቡቅ ኣለኹ እኮ ብለኩ ኣለኹ። መጀመርታ ፅሬት ንነብስኻ እዩ እኮ ብለኩ ኣለኹ ናፂ ሓፍተይ። ንሰብኣይ ኢልካ እንድሕር ኮንካ ግን ምስ ገደፈትካ ግን ንሰብኣይ ኢልካ ዘይኮነ ሰብኣይካ ከዓ መሰል ኣለዎ። ዋ፣ ስምዕኒ፣ ፅቡቅ ፀልእ ዶ ኣሎ እዩ ሰብ? ናፁ ማዓረይ፣ ፅቡቅ ፀልእ ሰብ የለን እኮ። ኣነ ዝብለኩ ዘለኹ ሓቂ ክለ ክብለኩ ኣለኹ፣ ከምሳኹ ከለኹ ቅድሚ ሰብኣያ ምምፃእ ግን ኖርማል፣ ውድድ ኣቢላስ ኖርማል ኣብቲ ዝመፀሉ ሲ ፅቡቅ ገረ ክዳን ክድንድን ኢላ ተፀንሐትስ እንታይ ፀገም ኣለዎ? ናፅነት ትስሕቅ ኣለኺ ምሽ? ከጥፍኣኪ እየ። እውነት ሓይለ ተምትኒ ኣለኺ። ኮነ ኢልኪ እንዲኺ። ንሰብኣይካ ጥራይ ዘይኮነ ፅሬት ንነብስኻ።